ዘሚካኤል ኣብዚ ኩዕሶ ዝገደፈሉ ኢንተርቪው ዝገበረሉ ኣነ ብጣዕሚ እየ ዝፈትዎ ነይረ። ንመን ተድንቕ ምስ በልዎ ገሪምኒ፣ ንዓብዱ ዓብዱሰላም ብጣዕሚ ኣጻውትኡ የድንቖ ምስ በለ፣ እቲ ናይ ሙሴ ታሪኽ ስጋዕ ሕጂ ደይርስዓኒ። ብንኣሽቱና ኮይና ናይ ከነማ ኢና ንጻወት ነርና፣ ናይ ገዘብ ናይ ሰልዲ ገዛውቲ። ካብኡ ርኢ እዩ ሙሴ ከምኡ ኢሉኒ። ዓብዱ ንእሽተይ ኮይኑ ኣብቲ ከነማ ክጻወት እቲ ጸዋውትኡ ስሒብኒ። ይርእየ ነይረ። ቆልዓ ደኣ ክንደይ ክነፍዕ እዩ ገለ ገለ እብል ነይረ። ጎድእቱ ገለ ኣብ ከነማ ገዛውትና፣ ንሶም ላዕሊ ገዛውትና እዮም፣ ንሕና ኸዓ ታሕቲ ኢና። ሕጂ ጸዊዐ ከማን ኣዘራርቦ ነይረ። ሓው ዛኪ ዲኻ ገለ ገለ እብሎ ነይረ። ንእሽቶ ማለት እዩ። ቅልጡፍ፣ በሊሕ፣ ጻዕራም ተጻዋታይ እዩ። ብልጭ ኢሎም ዝደምቁ ከዋኽብቲ ሳሕቲ እዮም ዝርከቡ። ካብ ሰረት ተሃኒጾም እናተኾልዑ ዝኸዱ ኸኣ ውሑዳት ኣይኮኑን። ጎደናታት ኣስመራን ኣብያተ ትምህርትን ሜዳታት ኩዕሶ እግሪ ኤርትራን ሓያለ ተዘከርቲ ስፖርተኛታት እየን ኣፍርየን። በቑሎም ዝጠፍኡን ጠጢዖም ዝዓንበቡን ማእለያ የብሎምን። እቶም ካብ ዝተሓተ ናብ ዝለዓለ ደረጃ ብሓያል ጻዕርን ዲስፕሊንን ዝበጽሑ ኸኣ ወትሩ ተዘከርቲ ይኾኑ። ኣብ ሜዳ ብዘርእዮ ንጡፍ ትግሃትን ሓያል ብቕዓትን ስሙ ኣብ መዝገብ ክሰፍር ግዜ ኣይወሰደን። ኣብ 90ታት ምስ ክለብ ቀይሕ ባሕሪ ብምዃን ወርቃዊ ግዜ ኣሕሊፉ። ምስ ከዋኽብቲ ክለቡ ብምዃን ዓበይቲ ዓወታት ክሓፍስ በቒዑ። ንስሙን ንክለቡን ካብ ዘድመቑ ስፖርተኛታት ሓደ እዩ። ዓብዱ ዓብዱሰላም። ዓብዱ ዓብዱሰላም 1974 ኣብ ከባቢ ዕዳጋ ሓሙስ ተወሊዱ። ከባቢኡ ጩራ ብርሃን ስፖርት ኣብሪህሉ። ብጽልዋ ናይ ዓበይቲ ደቂ ገዛውቱ ፍቕሪ ኩዕሶ እግሪ ኣብ ደሙ ክሰርጽ ግዜ ኣይወሰደን። ገና ተምሃራይ መባእታ ኣብ ዝነበረሉ እዋን ኩዕሶ ክቐልዕ ኣንቀደ። ከም ኩሉ ቆልዓ ናይቲ እዋን ብጨርቂ ዝተሰርሐት ኩዕሶ ሒዙ ካብ ገዝኡ ክወጽእ ተራእየ። ናብ ከባቢ መጻወቲ ማእከል YMCA ብምኻድ ምስ መዛንኡ ሓቢሩ ሙሉእ መዓልቲ ክጻወት ይውዕል ነበረ። ኣብ ግዜ ንእስነተይ ሙሉእ መዓልቲ በቃ እታ ከነማ መጀመርያ ዝተሰርሐትሉ ግዜ ሽዑ እዩ ነይሩ። ሙሉእ መዓልቲ ብኣየ ድውዕል ነይረ። ካብኣ ኸዓ ዳርጋ ምስ ዝመፀት ጋንታ እፃወት ነይረ። ክልተ ጋንታ ነይረን፣ ኣኽርያ ኣብ ጅዳ ላዕልን ታሕትን፣ ምስ ክልቲኤን ነዳዓድምኦ ጋንታ ምሰን ክፃወት ውዕል ነይረ ማለት እዩ። ግን ብንእሽተይና ስለ ዝጀመርና ናይ ድኻም ምልክት ኣይነበረ፣ ገለ ኣይነበረ። ዳርጋ ካብታ ሜዳስ ከይተፈለና ኢና ዓቢና ማለት እዩ። YMCA ወይ ከባቢ ዕዳጋ ሓሙስ ምዕባይ ማለት እዩ። በዚ ሕጂ ኮሚሽን ስፖርት ንብሎ ዘለና ማለት እዩ። ኣብኡ ኣብቲ ከባቢ ኩሉ ነገር ኢኻ ትረክብ። ካብ ህፃንነትካ ኣክሮባት፣ ቴብል ቴኒስ ኣሎ፣ ባስኬት፣ ቮሊቦል፣ ኩዕሾ እግሪ፣ ኩሉ ነገር እዩ ዘጠቓልል ማለት እዩ። ሕጂ ኣብ YMCA ምዕባይ ማለት ብንእስነትካ ኩሉ ነገር ናይ ስፖርት ኩሉ ነገር ኢኻ ትፈልጥ። ናብ ካልእ የማን ጸጋም ትብሎ የብልካን። ንጎ ቆሪስካ ካብ ገዛ ናብኣ ኢኻ ትኸይድ። ስለዚ ኣብኡ ምዕባይ ከዓ ብስፖርት ከዓ ንኩሉ መንእሰያት ከባቢ ዕዳጋ ሓሙስ ከዓ ብኩሉ ዓይነት ስፖርት ከዓ ንጡፋትን ዓብዪ ዝናን ዘትርፉ ኣብቲ ከባቢ ዝዓበዩ ተፃወትቲ እዮም ማለት እዩ። ስለዚ ብኩሉ ኣብ ዕዳጋ ሓሙስ ምዕባይ ከዓ ኣብ ስፖርቲ ብጣዕሚ ትነጥፍ፣ ኣብ ካልእ የማን ጸጋም ኣይትብልን ኢኻ። ብጀካ ኣብ ስፖርት ኣብ ካልእ ትኸደሉ ክስታይ የብልካ ማለት እዩ። ስለዚ ብፍላይ ኣብ ግዜ ክረምቲ ብውሕዱ ክልተ ወርሒ ሙሉእ ካብ ንጎ ክሳብ ሰዓት 6 ተመሲሕኻ ሰዓት 2 ካብ 2 ክሳብ ሰዓት 6 ኣብኡ ኢኻ ትውዕል። ስለዚ ነቲ ስፖርታዊ ነቶም መንእሰያት ብጣዕሚ ካባይ ጀሚርካ ኩላትና በዓል ዓብዱ ጠቒምና እዩ ማለት እዩ ኣብኡ ምዕባይ። ውድድርን ግጥምን ኣብያተ ትምህርቲ ኣብ ስፖርትን ስፖርተኛታትን ዝህልዎ ግደ ብቐሊሉ ዝግለጽ ኣይኮነን። ምንጪ ስፖርታውያን ዝኾና ኣብያተ ትምህርቲ ንብዙሓት ህጻናት ክእለቶምን ዓቕሞምን ከርእዩ ሰፊሕ ባይታ እየን ዝፈጥራ። መንእሰይ ዓብዱ እውን ንኣብያተ ትምህርቲ ኣጋእዝያንን ካልኣይ ደረጃ ቀይሕ ባሕርን ወኪሉ ክጻወት ዕድል ረኺቡ እዩ። ኣብቲ ዝካየድ ዝነበረ ውድድራት ብዘንጸባረቖ ዝነበረ ክእለት እውን ሓደ ካብ ብሉጻት ስፖርተኛታት ክኸውን በቕዐ። ናይ ኣብያተ ትምህርቲ ውድድር ንተጻወትቲ ዝቦ ዕድል ትምህርታዊ ክፋሉ ወይ ድማ ናይ ግጥም ተመክሮኡ ወይ ድማ ቴክኒካዊ ብስለቱ ኣይኮነን። ናይ ኣብያተ ትምህርቲ ቀንዲ ኣበርክትኡ ባይታ ምፍጣር ንተጻዋታይ እዩ። ስለዚ እቲ ባይታ ኣብኡ ዝወሃበካ ብዘለካ ውልቃዊ ክእለት ኣንጸባሪቕካ ንጋንታታት ጠለባት ክትረክብ ዕድል ዝፈጥር እዩ ነይሩ። ስለዚ ኣብ ናይ ኣብያተ ትምህርቲ ውድድር ከየጋነንኩ እቲ ኣበርክትኡ ነቲ ተጻዋታይ ባይታ ብምፍጣር እምበር እቲ ናቱ ሌቨል ኦፍ ኮቺንግ ወይ ድማ ናይ ኣጸዋውታ ብቕዓት ወይ ድማ ናይ ኣሰለጣጥና ናይ ትምህርቲ ኣወሃህባ ብቕዓት ዓቢ ኮይኑ ዘይኮነ እቲ ዝዓበየ ክፋል ኣበርክቶ ናይ ኣብያተ ትምህርቲ ንተጻወትቲ ባይታ ብምፍጣር እዩ። እወ፣ ናይ ብሓቂ ጠቓሚ እዩ ነይሩ። ብፍላይ ካብ ኤለመንታሪ እውን ናይ ቤት ትምህርትታት ነይሩ እዩ። ብድሕሪኡ እንዳዓበየ ምስ ከደ ካብ ታሽዓይ ክሳብ 12 እውን ናይ ብሓቂ ዲቪዥናት ካብኡ መፂአን እየን ዝመርፃ ነይረን። ስለዚ ነተን ክለባት ካብቲ ቤት ትምህርትታት ቅድሚ ሕጂ ካብ ቀበሌ ገለ ተወሳኺ ካብቲ ቤት ትምህርትታት እውን ዓቢ ጠቓሚ ስለ ዝነበረ፣ ስለዚ ነቲ ክለባት እውን ካብኡ ንኽመርፃ ዕድላት ተረኺቡ። ዳርጋ መብዛሕትኦም እውን ካብቲ ቤት ትምህርትታት እዮም ዝወስዱ ነይሮም። ካብቶም ዝረኣዩ ተፃወትቲ ዓብዱ፣ ያሲን፣ ሓደ ከዓ ነይሩ ኣምሓራይ፣ ሕጂ ኣይዝክሮን። እዚኦም ኣብቲ ቅድሚት እዮም ዝፃወቱ። ስዒሮምና ከማን ሽዑ። ዓብዱ ዘእተዎ ጎል ሽዑ ናይ ዓብዱ ኣስተዋፅኦ እዩ ነይሩ። ካብ ንእሽኡ ክኢላ እዩ፣ ፈጣን እዩ፣ ዘይተሰዓርነት መንፈስ ኣለዎ። ስለዚ ንበዓል ዓብዱ ሒዝካ እታ ትምህርቲ ስዒራትና ወፂኣ ንገዛ ከንሻ ኣብ 90 ዓመተ ምህረት። በዚ መሳልል ዝሓለፈ ዓብዱ መርኣያ ጻዕሩን ተወፋይነቱን ንክፍለ ሃገር ኤርትራ ወኪሉ ናብ ከተማ ባህር ዳር ጌሹ ክጻወት ዕድል ረኸበ። ኣብቲ ዝተኻየደ ሓያል ግጥም ሕሪት ጋንታ ኤርትራ ካልኣይ ደረጃ ሒዛ ነቲ ውድድር ዛዘመቶ። ዓብዱ ኸኣ ሓደ ካብቶም ኣብቲ ውድድር ብፍሉይ ዝደመቑን ናእዳ ዘትረፉን ተጻወትቲ እዩ ነይሩ። ራስ ገዝ እዩ ዝበሃል ነይሩ ሽዑ፣ ንኤርትራ ወኪልና ንኽንከይድ ማለት እዩ። ሽዑ ብዙሕ ውድድራት ነይሩ። ካብኡ ተመሪፀ ንባህር ዳር ከይደ ማለት እዩ። ኣብኡ ናይ ባህር ዳር ክልተ ጋንታታት ነይረን። ሓንቲ ጋንታ ዓባይ ጋንታ ነይራ፣ ካልኣይቲ ጋንታ ናህና ማለት እዩ። 12 ዓመት፣ ትሕቲ 12 ዓመትን ትሕቲ 16 ዓመትን። 16 ዝነበርዋ ብጣዕሚ እዞም ብድሕሪኡ ብሉፃት ተፃወትቲ ዝኾኑ ማለት እዩ። በዓል ዮሃንስ ዘሚካኤል፣ ያሲን መሓመድ ብርሃን፣ ኣማኑኤል ጆሮ፣ ኣማኑኤል ካሕሳይ፣ በዓል ቀሺ ኪሮስ፣ ብጣዕሚ ሓያላት ተፃወትቲ እዮም ነይሮም። ንዖም ንኽንርእስ በቃ ሕልሚ እዩ ዝኾነና ነይሩ። ኣብቲ ማዕሪኦም ኮይንና ምፅዋትና፣ ንሕና ከዓኒ በዓል ኣፎም ሃይለ፣ ምሕረተኣብ ቦርቴለ ዒለ ነይሩ፣ ውድያቱ ብጣዕሚ ሓያላት እዮም ነይሮም። ሱልጆ፣ እሱ እውን ኣብታ ጋንታ ንኣሽቱ ኢና ነርና ብጣዕሚ፣ ግን ናይ 12 ዓመት ካብኡ ጀሚርና ሽዑ እታ ጋንታ ኣቢላ ማለት እታ ዕድል ዝረኸብኳ እዚኣ ብድሕሪኡ ከም ዝፃወት ኣረጋጊፀ ማለት እዩ። ዓብዱ ከም ዝበልካዮ እቲ ናቱ ቀንዲ ብልጫታት ወይ ድማ ብቕዓት ናቱ ካብቶም መለክዒታት ናይ ብቕዓት ዝበሃሉ፣ ኣብ ኩዕሶ እግሪ እቶም ኣርባዕተ መለክዒታት ዝበሃሉ ኣካላዊ ብቕዓት፣ ቴክኒካዊ ክእለት፣ ታክቲካዊ ብስለት፣ ናይ ኣእምሮ ብቕዓትን ዝበሃሉ እዮም እቶም ኣርባዕተ መዐቀኒታት። ንዓብዱ ዝያዳ መለለዩ ዝኾኖ እቲ ናይ ኣእምሮ ብቕዓት ዝበሃል እዩ። ኣብዚ ናይ ኣእምሮ ብቕዓት ከዓኒ እቲ ብልሒ ናቱ ዝያዳ ነቲ ኣካላዊ ብቕዓቱ ከም ዝሽፍን ገይሩ፣ ኪኖ እቲ ከጋጥሞ ዝኽእል ብድሆታት፣ ናይ ኣካላዊ ብቕዓት ብድሆታት፣ ብዝተዓጻጸፈ ናይ ኣእምሮ ብልሒ ንዓበይትን ዋላ ጉልቡታት ተኸላኸልትን ኣሸጋሪ ኮይኑ ዝጻወት ዝነበረ ተጻዋታይ እዩ። ዓብዱ ዓብዱ ሰላም ገና ተምሃራይ ካልኣይ ደረጃ ቤት ትምህርቲ ቀይሕ ባሕሪ ከሎ እዩ ምስ ክለባት ተሓቒፉ ክጻወት ጀሚሩ። ፈለማ ኣብ ሳልሳይ ዲቪዥን ምስ ትነጥፍ ዝነበረት ክለብ ስታር ተመዝጊቡ ንከባቢ ሓደ ዓመት ዝኣክል ተጻወተ። ብቕዓቱ ካብ ግዜ ናብ ግዜ ክብ በለን ዓበየን። መርኣያ ናይዚ ኸኣ ብዓበይቲ ክለባት ተጠመተ። ዓብዱ ክለይ ዝበሃል ነይሩ ሰልጣኒ ናይ ጋንታ ስታር። ኣብታ ከነማ ምስ ረኣየኒ፣ ምሳና ክትጻወት ኢሉ። ኣነ ክጻወት ኣይክእልን እየ፣ ከመይ ገይረ ኢለ። ደሓን ምሳቶኻ እዮም፣ ደሓን ኣብሽር ኣጆኻ ኢሉ። ሒዝኒ ምስ ከደ ናይ ጋንታ ስታር ማለት ሳልሳይ ዲቪዥን ኣብኣ ክጻወት ጀሚረ። ካብኡ ሓደ ዓመት ምስ ተጻወትኩ፣ ኣብ ቀይሕ ባሕሪ ናይ ቤት ትምህርታት ስለ ዝነበረ፣ ኣብ ቤት ትምህርታት ክጻወት ጀሚረ ምስ በዓል ኤፍሬም፣ ያሲን መሓመድ ብርሃን። ነዊሕ ከይጸንሐ ድማ ናብ ክለብ መማህራን ተጸንበረ። ኣካየድቲ ክለብ መማህራን በዚ ደው ከይበሉ፣ ነቲ ኣብ ቤት ትምህርቲ ካልኣይ ደረጃ ቀይሕ ባሕሪ መማህርቱን መጻወቱን ዝነበረ ኣከፋፋሊ ቴድሮስ ነጋሽ ሰላም ቢኒ ናብታ ክለብ ብምምጻእ ነታ ጋንታ ኣደላደልዋ። መጀመርያ ኣብ ናይ ቤት ትምህርቲ ምስ ተጻወትና ምስ ቴድሮስ ሰላም ቢኒ ብሓንሳእ እዮም መምሃራን ክትጻወቱ። ንዓይ ናይ ብሓቂ ናብዚ ክትጻወት ዕድመ ጌርካ ኢለ መምህር ሃይለማርያም እዩ ነይሩ። እወ ደሓን ንዓ ጥራሕ ኢሉ ጸዊዑ ሒዙኒ ከይዱ ምስ ቴድሮስ ብሓንሳእ ጀሚርና። ክገርመካ ናይ ቴድሮስ ሰላም ቢኒ ኩሉ ህይወትና ብሓንሳእ እዩ ነይሩ። ኣብ ኣግኣዝያን ደቂ ክላስ ነይርና። ኣብ ዳሕራይ ቀይሕ ባሕሪ እውን ሓሊፍና፣ ናይ ቤት ትምህርታት ብሓንሳእ ተፃዊትና፣ ኣብ መማህራን ከዓ ብሓንሳእ ኣቲና። ኣይርስዖን ኣነ፣ ሓንቲ ሳንጣ ነይራትና ናይ ክልቴና፣ ብምሉእ እቲ ዕጥቅና ብሓንሳእ ይኣቱ። ተታሒዝና ኣዲኡ ኣብ ዓራት ተደኒሰን ነይረን። ትሬን ወዲእና ናብ ገዝኦም ኢና ንኸይድ ነርና። ካብኡ ሻሂ ሰቲና ገዝኦም፣ ካብኡ ንፈላለ፣ ገዛይ ፍርቂ ኣብፅሓኒ ንማለስ ነርና። ሕጂ ኣብኡ መማህራን ምስ ኣተና እውን ኣይተጋየሽናን፣ ክልቴና ብሓንሳእ ስለ ዝኾንና። ኣቲና እውን ግዜ ኣይወሰድናን ክንስለፍ። በዓል ሃይለ ዘወንጌኤል፣ መምህር ደምሳስ፣ ዓበይቲ ተፃወቲ እዮም ፀኒሖምና። ዳርጋ እታ ጋንታ መማህራን መኮነን ዘውዴ፣ ሃይለ፣ ምልእቲ ጋንታ እያ። ግን ኣብ ስራሕ ብዙሕ ተኣሽሙ ስለ ዝነበሩ ብዙሕ ተገዳስነት ኣይነበሮምን እምበር፣ ኣብታ ጋንታ ዝነበሩ ተፃወትቲ ብጣዕሚ፣ ሙሴ ብርሃነ ነይሩ፣ ዮሴፍ ተስፋጋብር ብሉፅ ተኸላኸላይ፣ ደሳለ ነይሩ ቦርቴለና፣ መኮነን ዘውዴ፣ መምህር ደምሳስ። መምህር ደምሳስ ኣብ ማእከል ኮይኑ ኩዓሳሱ ዝቆርፆ ዝነበረ ብጣዕሚ እዩ ዝገርመካ። ሽዑ ምስቲ ቁመቱን ደይትርስዓኒ ብለኒ። ከምዚ ዓይነት ኩዓሳሱ ሂብናዮም፣ ከምዚ ጌርካ ኣብ ሰኪዐት ሓወስካልና ዓብዳት እምበር፣ ኣነ ሕጂ ዓጊበ ኩዕሶ ብለኒ ነይሩ መምህር ደምሴ፣ ኣይትርስዓኒ እዚኣ። ኣብ ሓፂር ግዜ በዓል ውዕለት ክለብ መማህራን ክኸውን ዝበቕዐ ዓብዱ፣ ኣብ ሜዳ ምስ መጻውቱ ብዝነበሮ ውህደትን ስምምዕን ጋንትኡ ካብ ካልኣይ ዲቪዥን ናብ ቀዳማይ ዲቪዥን ክትሰግር ግዜ ኣይወሰደትን። ዓብዱ ነታ ዓመተ ውድድር ንነፍስሄር ዮሃንስ ዘሚካኤል ስዒቡ ካልኣይ ብሉጽ ኣመዝጋቢ ሽቶ ኮይኑ ዛዘማ። መምሃራን ካልኣይ ዲቪዥን ምስ ሓለፍና ጽቡቕ ተወዳዳሪት ጋንታ ነይራ። ሸሞንተ ጋንታታት እየን ነይረን። እተን ሸሞንተ ጋንታታት ዝነበራሉ ናይ ኣስመራ፣ ዳርጋ ኣስመራ ሙሉእ እዩ ዝፈልጠካ። እቲ መኽሰብ ሽዑ ዝረኸብናዮ ናይ ብሓቂ እዚ ዝበሃል ኣይኮነን። ዳርጋ ኣስመራ ሙሉእ ትፈልጠካ። ኣብ ድኸድካዮ ሻሂ ትኸፍል። እቲ ድኸሰብናዮ ዓቢ መኽሰብ እዚ እዩ ነይሩ። ሸሞንተ እየን ተወዳደርቲ እየን ነይረን። ሓንቲ ጋንታ ንሓንቲ ጋንታ ብጸቢብ 1 ብ0 ተዘይኮይኑ ከምዚ ናይ ገፊሕ ጋጋ ኣይነበረን። እቶም ብምንታይ ትልክዖ፣ እቶም ካብ እታ ሃገራዊት ጋንታ ካብ ኩሉ ተዋፂኣ ትኸይድ ነይራ። ኣብቲስ ብቕዓት ነይሩ ማለት እዩ። እቲ ኣእምሮኣዊ ቅልጣፈ ወይ ድማ decision making፣ speed of decision making ዝበሃል ኣብ ኩዕሶ እግሪ ንዑ ደሰኒ ከዓኒ ቅልጣፈ፣ ናይ ኣካላዊ ቅልጣፈ ኣለዎ። ናይ ኣካላዊ ቅልጣፈ ማንም ሰብ ንኣእምሮ፣ ንናይ ምንቅስቓስ ናይ ዓብዱ ገሚትካ ወይ ድማ ኣቐዲምካ ኣንቢብካ ንኽትክልክሎ ኣሸጋሪ እዩ ነይሩ። ምኽንያቱ ኩሉ ግዜ ሓደ ኣጥቃዓይ ተኸላኸልቲ ክብድህዎ ወይ ድማ ክፈልጥዎ ወይ ድማ ክኽልክልዎ እንድሕር ኮይኖም ኣንቲሲፔሽን ወይ ድማ ቀልጢፍካ ናይ ምንባብ ዓቕሚ ክህልዎ ኣለዎ እቲ ተኸላኸላይ። ነቲ ኣጥቃዓይ ቀልጢፉ ክፈልጦ ኣለዎ ወይ ድማ ኣቐዲሙ ከንብቦ ኣለዎ፣ ናበይ ከብል እዩ፣ ከመይ ክገብር እዩ ዝብል ናይ ኣንቲሲፔሽን ባህሪ ክህልዎ ኣለዎ። እዚ ምስቲ ዘለዎ ኣካላዊ ቅልጣፈን ኣእምሮኣዊ ቅልጣፈን ናይ ዓብዱ ንተኸላኸልቲ ኣዝዩ ኣሸጋሪ እዩ ነይሩ። ናበይ ክኸይድ ከመይ ክገብር ፕረዲክትድ ስለ ዘይነበረ ኣጸዋውትኡ ንተኸላኸልቲ ወትሩ እዩ ደጨንቖም ነይሩ። በዚ ኸኣ ዝያዳ እቶም ክልተ ኣምራት ዝብለካ ዘለኹ እዞም ኣካላዊ ቅልጣፈን ናይ ኣእምሮ ቅልጣፈን ንዓብዱ ዝያዳ ብሉጽ ኣጥቃዓይ ዝገብርዎ ዝነበሩ ኣምራት ናይ ኩዕሶ እግሪ እዮም። ኣብ ክለብ መምሃራን ሕጂ ንሕና ከም ቀይሕ ባሕሪ ወይ ከም ኤልፓ ኣንጻርና እዩ ዝጻወት ነይሩ ብሰዓት እቲ። ሕጂ ዓብዱ ናይ ብሓቂ ፈጣን፣ ኣነ ከም ተኸላኻላይ ሲ ንባዕለይ ከይተረፈ የሸግረኒ ነይሩ። ስፒድ ነይርዎ ኩሉ ነገሩ፣ ፍጥነት። ካብቲ ኣብ ካልኣይ ዲቪዥን ናብ ክለብ መምሃራን ምስ ሕለፉዋ በዓል ዓብዱ ምስተን ዓበይቲ ክለባት ብፍላይ ዋላ ንቀይሕ ባሕርስ ስዒራትና ዝወፀትሉ ህሞት ነይሩ እዩ። ኣብቲ ግዜ እቲ ናይ ዓብዱ ፍጥነት፣ ቅልጣፈ፣ ኩዕሾ ምልከት፣ ኩሉ ነገር ንዓነይ ከም ተኸላኻላይ ብጣዕሚ ኣሸጋሪ ኣጥቃዓይ እዩ ነይሩ። ዓብዱ ንክለብ መማህራን ብዘመዝግበላ ዝነበረ ሽቶታት ኣካየድቲ ክለብ ቀይሕ ባሕሪ ንዕኡን ንሰለስተ ደቂ ጋንትኡን ዓይኖም ኣውደቑሎም። ድሕሪ ቁሩብ እዋን ድማ ካብታ ካብ ግዜ ህፃንነቱ ኣትሒዙ ዕሉል ደጋፊኣ ኮይኑ ዝዓበየ ዓርሞሸሻዊት ክለብ ወግዓዊ ጠለብ መጾ። ዓይኑ ከይሓስየ ከኣ ብዘይ ወዓል ሕድር ተቐበሎ። ኣብ 1994 ዓመተ ምህረት ድማ ብወግዒ ናብታ ክለብ ተጸንበረ። ንሓደ ዓመት ችቾሮ ተቋሪጹ ሲ ኣብ ተእሽሙ እዩ ነይሩ፣ ሜዳ ዝተኻኸል ነይሩ። ሽዑ ብዙሕ ግዜ ምስ ኣልታሕሪር ዝገብር ነይረ። ኣልታሕሪር ሓንሳእ እውን ጽምኢ ናይ ስፖርት ተእሽሙ ስለ ዝነበረና፣ ኣብ መማህራን ጽቡቕ ስለ ዝተላለና፣ ናብ ዝኾነ ጋንታስ ኣዕርኽትኻ እዮም ማለት እዩ። ከም ዝበልኩኻ ሸሞንተ ጥራሕ ጋንታታት ነይረን። እቶም ኣብታ ጋንታ፣ ኣብ ዝኾነ ጋንታ ዝነበርና ከዓኒ ጽቡቕ ሌላ እዩ ነይርና። ንኣልታሕሪር ከይደ ገብር ነይረ። ዳሕራይ ኣልታሕሪር ክውዳእ ኣይደለኹን። ብትኽክል ዝፈትዋ ጋንታ ቀይሕ ባሕሪ ስለ ዝኾነት፣ ጎቦ ልቢ እየ ነይረ። ክውድእ ከኣ ኣይሓትቱንን ነይሮም። ዳሕራይ ኣብ መጨረሻ ምድላው ምግቢ ብዙሕ ኣዘራሪቦምኒ። ምስ ምድላው ምግቢ እውን ክውዳእ ኣይደለኹን። ቀይሕ ባሕሪ ግን ሓንሳእ ምስ ጸውዑኒ፣ በቃ በቲ ዝበልኩሞ ኩሉ ሰማሚዐ። ወዲ የማነ ነይሩ ሽዑ፣ ናይታ ጋንታ ናይ ክብሪ ፕሬዚደንት። ከዘራርበና ዕድል ምስ ረኸብኩ፣ ብጣዕሚ በቃ ብደይ ስክኒክ ሓራይ ተባሂልና ኣቲና ማለት እዩ። ኣነ እውን፣ ኣነ ብምእታወይ ሰላም ቢኒ ቴድሮስ ኣየበለን። በቃ ቴዲ ሓወይ ኣነ ብዚኣ እየ ዳኣቱ ኢለ። ንዓና ዓብዱ ዓርከይ ምሳኻ ኣነ እውን ኣይፍለን እየ። ቢንያም ፍስሃ እውን ሰለስቴና ተታሒዝና ማለት እዩ ኣቲና። መንእሰይ ዓብዱ ናብ ክለብ ቀይሕ ባሕሪ ምስ ተጸንበረ፣ ኣብ እዋን ልምምድ ምስ ከም በዓል ኣማኑኤል ድሙ ዝኣመሰሉ ናይቲ እዋን መጻወቱ ምስ ዝነበሩ ብሉጽ ውህደት ብምፍጣር ልቢ ኣሰልጠንቱ ክሰልብ ግዜ ኣይወሰደን። ነዊሕ ከይጸንሐ ከኣ ቀዳማይ ኣጥቃዓይ እታ ጋንታ ክኸውን በቕዐ። ኣነ ከምኡ ድድገም ሰብ ዘሎ ኣይመስለንን። ኣብ እግሩ ምስ ኣተወት ኩዕሶ ብጣዕሚ እየ ክኢላ። ቁሩብ ኣብ ጻዕሪ እዩ ተኣሽሙ ነይሩ እምበር፣ እሱ ዝበካ ኩዓሳሱ እቲ ብኢድካ ኮፍ ኣቢልካ ክትሕዞ ዘይትኽእል እዩ፣ ብእግሩ ኮፍ ኣቢሉ ዘርእየካ። ብጣዕሚ ክኢላ እዩ ነይሩ። እሱ ዝበካ ኩዓሳሱ ይጽበየን ኢኻ። ካልኣይ ይተዓግብ በቃ። ብዙሕ ግዜ ደጋግመልካ ኩዕሶ፣ ናብ ፓስ ትጻወቶ ኩዓሳሱ፣ ነቲ ተዓዛቢ ረዊ ይብል ኣነ ብፍላይ ኣብ ኣማኑኤል። ጽቡቕ ውህደት ከኣ ነይርና ብጣዕሚ። ሕጂ ንዓብዱ እኳ ብድሆታት ኣየጋጠሙን ኣብ ሰዓት እቲ በዓል ንሕና መማህርትናን መጻወትናን ስለ ዝነበረ ኣብቲ ሰዓት እቲ ኣነ ኣብ ዓብዱ ክመጽእ ከሎ ኣብ ክለብ ኤልፓ እየ ጸኒሐ ማለት እዩ። ነቶም ሓሙሽተ ሽዱሽተ ሰባት ዝመጹና ማለት ከም በዓል ሰላም ቢኒ፣ ኩሩፍ፣ ዓብዱ ክንሱ ማለት እዩ። ዓብዱ ሕጂ ምስ ሰብ ምቅርራባት ልዑል ስለ ዝነበሮ ፍቕሪ ኣለዎ። ኣብቲ ግዜ እቲ ከዓ ንፉዕ ኣጥቃዓይ ስለ ዝነበረ ምስቶም ዝነበሩ ኣጥቃዕቲ ናብቲ ሰዓት ዝነበሩ ተወሃሂዱ ነታ ጋንታ እውን ኣብ ዓቢ ዋንጫታትን ድዕተረ ጎላት ብዙሕ ዘእተወ ኣጥቃዓይ ማለት እዩ። ዓብዱ ኣብዚ ብዙሕ ኣይተበደሀን ማለት እዩ። ንሕና እውን ንዓብዱ ብቐረባ ሌላ ስለ ዝነበረና ሞራል ሂብና ምስቶም ዝነበሩ ኣጥቃዕቲ ከም ዝወሃሃድ ኢና ጌርናዮ። ዓብዱ ክትጻወት ከለኻ ክሰዓር ኣይደልን እዩ። ማለት ኣብ ሜዳ ክሰዓር ኣይደልን እዩ። ኣብ ደገ ጠባይ ጥዑም እዩ። ኣብ ሜዳ ግን ዘይተሰዓርነት መንፈስ ኣለዎ። ክሰዓር ፈጺሙ ኣይደልን እዩ። ወላ እናበልካ ተሳዒርካ ኣለኻ፣ ኣጆኻ እናበልካ እዩ ንኹላትካ ይብለካ። ነቲ ቦርቴለ ዘሎ፣ ነቲ ጎል፣ ንኹሉ እናጸውዐ እዩ ዘጻውተካ። ዓብዱ ዓብዱሰላም ካብ ኣከፋፈልቱ ንዝተኸሸናሉ ውሕሉላት ቋዓሳሱ ብዝግባእ ተጠቒሙ ኣብ ሰኪዔት ኣንጻር ጋንትኡ ብምቕማጥ ዝያዳ ተኾለዐ። በዚ ክለቡ ቀይሕ ባሕሪ ኣከታቲላ ንሰለስተ ዓመታት ዘውዲ ቻምፒዮን ዞባ ማእከል ክትደፍእ ከኣለት። ጋንታ ቀይሕ ባሕሪ ሻምፒዮን ክትከውን ከላ ናይ ኩሉ ተጻዋታይ ምውሃድ እዩ ነይርዎ ማለት እዩ። ናይ ዓብዱ ብፍላይ ከኣ ኣብ ጎል ምእታውን ብፍላይ ኣንጻር ጋንታና ተኸላኸልቲ ንኸየጅምሩ ንዓብዱ ኢኻ ትልእኸሎም። ዓብዱ ኣሎ እንደ የለን ኣቐዲመን ተን ጋንታታት ስለፍ ድዩ ተሃሪሙ ገለገለ እንድሕር ሰሚዐን ንዓኣተን ቅሳነት እዩ። ዓብዱ ግን ኣነ ሓውየ ክጻወት እየ፣ ክስለፍ ኣለን እዛ ጋንታ እዚኣ ክንስዕራ ኣለኒ ጎል ከእቱ ኣለኒ ኢሉ እዩ ዝኣቱ። ስለዚ ዓብዱ ዓቢ ተራ ነይርዎ። ናይ ዓብዱ ተራ ኸኣ ነታ ጋንታ ንሰለስተ ዓመት ኣካታቲላ ዋንጫ ንኽትገብር ዓቢ ሓላፍነት ተሰኪሙ ነታ ጋንታ ንኸዕውታ ሓያል ጻዕሪ ዘካየደ ተጻዋታይ ነይሩ። መጀመርታ ኣነ ይርስዓኒ ንባጽዕ ኢና ኸይድና። ናይ ፈንቅል ነይራ። ሽዑ ምስ ኣልታሕሪር ኢና ተዓዲምና ኸይድና። ካብኣ እያ ትጅምር እታ ዓወት። ሕጂ ኣብዚ ተጻወቶ ዓብዱ ምስቲ ጸሓይ፣ ምስቲ ሙቐት ናይቲ ክሊማ ናይቲ ዓዲ ዓቢ ኣበርክቶ ነይርዎ። ጎል ሰኻዊ ኢና ንረክብ። ብዝኾነ ዓወታት ከይዱ ጎል የድምዓልካ እዩ። ኣብቲ ፔናልቲ ተኣትዩ ኸኣ ጥበበኛ ዝኾነ ጎል እዩ። ከምዚ ቀዲዕኻ ተእትዎ ገለ ዘይኮንካስ ውሽጢ ይኣቱ፣ ክልተ ሰለስተ ተጻወትቲ ተሽኪዑ ጎል እትወልካ። ኣብኡ ሕጂ ዳርጋ ኣበርክቶ ናይ ዓብዱ ሰኒ 90 ሚእታዊት ናቱ እዩ። ኣበርክትኡ ካብቲ ዝጻወቶ ዝነበረ ቦታ ክነግረካ ይኽእል እዩ። እቲ ቦታ ምጥቃዕ ስለ ዝጻወት ዝነበረ ኣበርክቶ ኣብ ጎላትን ንኣንጻር ጋንታ ኣብ ምሽጋርን፣ እዚ እቲ ሰባት ክርእይዎ ዝኽእሉ ኣበርክቶ እዩ፣ ምስቲ ሓላፍነትን ቦታን ናይቲ ጸወታ ማለት እዩ። ናይ ዓብዱ ዘይፍለጥ ኣበርክትኡ ግን ኩዕሶ ኣብ ትምንጠለሉ እዋን ወይ ድማ ምስ ኣንጻር ጋንታ ኣብ ትኾነሉ እዋን ንኸምጽኣን ወይ ድማ ንኽከላኸላን ዝገብሮ ዝነበረ ቃልሲ ካብቲ ናይ ኣጥቃዓይ ባህሪ ዘይትጽበዮ እዩ። ቃልሲ ኩዕሶ ንምምንጣል፣ ቃልሲ ንተጻወትቲ ኣብ ምክልኻል ንደቂ ጋንቱ ኣብ ምሕጋዝ ካብ ኣጥቃዓይ እቲ ትረኽቦ ሚእታዊት ይፈላለ እዩ። ኣጥቃዓይ እንድሕር ኮይኑ 30 ሚእታዊት ክከላኸል ከሎ 70 ሚእታዊት የጥቅዕ ይኸውን። ተኸላኸላይ ክኸውን ከሎ 70 ሚእታዊት ክከላኸል ከሎ 30 ሚእታዊት የጥቅዕ ይኸውን ኣብ ጸወታ። ዓብዱ ግን ኩዕሶ ምስኡ ኣብ ዘይትህልወሉ እዋን ንኸምጽኣን ንደቂ ጋንቱ ኣብ ምክልኻል ንምሕጋዝን ዝገብሮ ምንቅስቓስ ኩሉ ግዜ ከይሰልከየ ከይደኸመ ብህልኽን ጻዕርን ነታ ጋንታ ኣብ ምክልኻል ዝገብሮ ዝነበረ ኣበርክቶ ዝያዳ እቲ ቦትኡን ሓላፍነቱን ዝህቦ ናይ ምጥቃዕ ዝልለየሉ ነበረ ናይ ምክልኻል ናይ ምምንጣልን ባህሪ ክሳብ ሕጂ እውን ኣብ ናይ ጥዕና ክጻወት ከሎ ንኩዕሶ ሸለል ከይበለ ንምክልኻልን ንምጥቃዕን ዝገብሮ ቃልሲ ዝያዳ ዝልለየሉ ኩነታት እዩ ማለት እዩ። ካብ ኣነ ሕዚ ተቢለያ እቲ ቦታ ሕዘለይ ማለት ኣነ ሕጂ ንካውንተር ኩዕሶ ሰደሉ ማለት ሕጂ ቅልጣፈ ዝነበሮ ዓብዱ ማራ ቅልጣፈ ነይርዎ ድሑ ዘይነበረ ማለት እዩ። ሕጂ ናይ ቅድም ኣጻወታ ነበረ 3-5-2 ነይሩ እቲ ጻወታ። ሕጂ መጀመርታ ኣታክ ነይሩ ዓብዱ፣ ዳሕራይ ብዊንግ ክልተ ተመላላሲ ይኹን። ሕጂ ኣቤልን ዓብዱን እዮም ነይሮም በቲ ተመላላሲ ዝጻወቱ ነበሩ። ሕጂ ናቶም ትንፋስ ነበረ ካብ ክልተ ቢልካ ናብ ኣብ 11 ክትኸይድ እቲ ሸውዓተ ካብ ክልተ ከይዱ ሸውዓተ ቢሉ እቲ ትንፋስ ነበሮም ገለ ዓይነት ነይሩ በቃ ደይደክም ነይሩ ማለት እዩ። ናይ ዓብዱ ድማ ነብሱ ዘይሓብእን ነይሩ። እግሩ ተሃሪሙ መርፍእ ተወጊኡ ኣቱ ነይሩ። ናይ ዓብዱስ ናይ ማልያ ሰብ እዩ ነይሩ ዓብዱ። ክለብ ቀይሕ ባሕሪ ሕልፊ ካልኦት ጋንታታት ብርክት ዝበሉ ዋናጩ ናብ ከብሕታታ ከተእቱ ርእሱ ዝኸኣለ ናቱ ምኽንያት ነይርዎ እዩ። ጋንታ ቀይሕ ባሕሪ ብጣዕሚ ብዙሕ ሓያል ደገፍቲ እዮም ዘለዋ። ልዕሊኡ ከዓኒ እቶም ኣካየድቲ ድምረፁ ብጣዕሚ ንፉዓት እዮም። ተወዳደርቲ ተፃወቲ እዮም ዘምፅኡ። እቲ ቀንዲ ዓወት፣ እቲ ቀንዲ ሚስጥር ናይቲ ዓወት እውን ንሱ እዩ። ናይ ሓንቲ ቦታስ ክልተ ተፃወቲ እዮም ዘለዉ። እቲ ሓደ ካብቲ ሓደ ዘይሓምቕ። ንኣብነት ንሕና ዝነበርናሉ እዚ ክልተ ጋንታታት ኣብ ቤንች ዝፃወታ፣ ኣብ ፎርማሴን ኣብ ልምምድ ንፃወታ እዚ ኣይነቲኣ ፎርማሴን ብጣዕሚ ኢኻ ትሽገር። ወላ እቲ ስልጣን እውን ብጣዕሚ እዩ ዝሽገር ነይሩ። እዚ እቲ ሚስጥር እብሎ። ካልኣይ ኣብ ጋንታ ክስቶ መፂኡ ብመፀ ጋሻ መፂኡ ቦታ ይክሕዘኒ እዩ ዝበሃል ነገር የለን። ብመፀ ጋሻ ብፍሕሹው ገፅ እዮም ዝቕበልዎ ነይሮም እቶም ዓበይቲ። ንሕና እውን ካብቶም ዓበይቲ ዝወረስናዮ ብመፀ ጋሻ ብታእሽሙ ኢኻ ትቕበሎ። ዳሕራይ ከይተጋየሸ እዩ ዝፃወት። እቲ ቀንዲ ሚስጥር እዚ ኮይኑ ይስምዓኒ። ኣብ ጋንታና ዝነበረ ፍቕሪ ከም ንብለካ ዳርጋ ኣብ ኤርትራስ ዳርጋ ጋንታ ቀይሕ ባሕሪ እያ እቲ መደቀሲ ኣታቲያቶ ክንብለካ ንኽእል ኢና። ስለዚ ኩሉ ተፃዋታይ ቅድሚ ፀወታ ኹን ድሕሪ ፀወታ፣ ብፍላይ ፀወታ ክህልወና ከሎ ዋላ ብዘይ ፀወታ ትረይን ገይሩ ኩሉ ሰብ የዕርፍ እዩ ነይሩ። ብሓንሳብ ልምምድ ጌርካ ቀትሪ ተዕርፍ፣ ምሸሻ ትዛወ ፀወታ ተለካ ኮንዲሽንካ ሓሊኻ ማለት እቲ ፍቕሪ እቲ ከዓ እቲ ስድራ ቤታዊ ፍቕሪ ደበለና ነታ ጋንታ እውን ናብ ዓወት ደብፅሓ ሓደ እዚ ንባዕሉ እዩ። እቲ መደቀስስ ልክዕ ስድራ ቤት ኣብ ሓደ ገዛ ከም ዘለኻ ብኩሉ ነገር ማለት እዩ። ስለዚ እቲ መደቀሲ ኣብ ኤርትራ ጋንታ ቀይሕ ባሕሪ ኣተኣትያቶ ተበልናስ ዝጋነን ኣይኮነን ማለት እዩ። ዓብዱ ምስ ክለብ ቀይሕ ባሕሪ ኣብ ብርክት ዝበሉ ናይ ወጻኢ ግጥማት ተጻዊቱ እዩ። ከም ኣብነት ኣብ ኢትዮጵያ ኣንጻር ክለብ ወላይታ ቱትሳ፣ ኣብ ግብጺ ኣንጻር ክለብ እስማዒልያ፣ ኣብ ሞዛምቢክ እውን ብተመሳሳሊ ኣንጻር ዓበይቲ ጋንታታት ብምጽዋት ዓቢ ተመክሮን ትምህርትን ቀሲሙ እዩ። ዓብዱ ዓብዱ ሰላም ኣብ ናይ ጸወታ ግዜኡ ክለቡ ቀይሕ ባሕሪ ኣብ ዓመት 1997-1998 ምስ መዘናኣ ግብጻዊት ክለብ እስማዒልያ ኣብ ስታዲየም ኣስመራ 0-0 ዝወጸትሉን ናብ ግብጺ ተጓዒዛ ዘካየደቶ ናይ ካልኣይ እግሪ ርክብ ጋንትኡ ካብ ድሕሪት ተበጊሳ 2-1 ዝተዓወተትሉ ብሉጽን ተዘካርን ግጥም ክሳብ ለይተ ሎሚ ካብ ኣእምሮኡ ፈጺማ ዘይትሃስስ ዕለት ምዃና ንድሕሪት ተመሊሱ ዝኽሩ የካፍል። ቀዳማይ ነገር ምስ ቅድሚ ምእታውና እስማዒልያ ኣብ ቀይሕ ባሕሪ ክትሕምብስ እያ እዩ ዝብል ዘረባታት ዝዛረቡ ስለ ዝነበሩ ኣብ ጋዜጣ ከምኡ ምስ ኣንበብኩ ኣነ ኣርእዮም ከም ዝብሉና ኣለዉ ኢለዮም። ኣነ ቁሩብ ዓረብ በል ስለ ዝነበርኩ ገለ ጌርና ክንወፅእ ከም ዘለና ኣብኡ ተረዳዲእና ኣቲና ማለት እዩ። መጀመርያ ናይ ግብፃውያን ኣብተን መጀመርያ ደቃይቕ ብጣዕሚ እዮም ልብኻ ዘጥፍኡልካ። ኣቡ ጠሪቃ ነይሩ ኣብ ማእከል፣ ኣሕመድ ሓሰን ከዓ ነይሩ እቲ ብዙሕ ዓመታት ሪከርድ ዝተኣሽሙ ዘበለ። ክኢላታት እዮም ብጣዕሚ፣ ኣይሽገሩን እዮም፣ ዝኾነ ነገር ኣይዓጅቦምን እዩ። ከም ስርዓት ኢኻ ትፈቕዶም፣ 11 ድዮም ኢኻ ትብል። እቲ ኣፃወታናቶም ልዕሌና ሰጒሞም ስለ ዝነበሩ፣ ንሕና ብኒሕን ተኣሽሙ ኢና መኪትናዮ። 20 ደቂቕ ጥራሕ መጀመርያ እንተ ሒዝናዮም፣ ብድሕሪኡ ናባና ክግምጠል፣ እቲ ረብሓ ናባና ምዃኑ ተራዲእና ኣቲና። ከምቲ ዝበልናዮ ከዓ ኣብተን 20 ደቂቕ ጎል ኣእትዮምልና። በቃ እሳታ ጎል እውን ንሕና ኣይተበልና፣ ኣየሰንበደትናን። ከእትውልና ከም ዝኽእሉ ኢና ኣቲና። ብድሕሪኡ ግን ከም ዝተባሃልናዮ ናብ ረብሓና ቅየር ጀሚሩ ማለት እዩ። ብጣዕሚ ደይጎየ ተፃዋታይ የለን ሽዑ። ኣነ ከምኡ ዓይነት ፀወታ ተፃዊተ ይፈልጥን ኣብ ህይወተይ። እዛ ብጣዕሚ እያ ዘሐጎሰላ። ሓደ ወሲድዋ ኩዕሶ፣ ብሸርተተ ኩዕሶ ወሲደሉ እዚ፣ እሱ ጠጠው ኢሉ እዩ ዘሎ። ኣነ ተሲኤ ኩዕሶ መሊሰ ካልኣይ ግዜ ወሲደ እያ ከይደ። ህሩብ ደገ እዩ ነይሩ። ከምዚኣ ኩዕሶ እዚኣ ክትወስድ ኣነ ወላ ኣብ ቴሌቪዥን ከምኡ ሪአ ይፈልጥን እየ ኢሉኒ። እታ ኩዕሶ እቲ ኣነ ስጋዕ ሕጂ እየ ዘይትርስዓኒ። ብሸርተተ ወሲደሉ እዚ ጠጠው ኢሉ እዩ ዘሎ። ኸሽክዓኒ ወሲዱ፣ ተሲኤ መሊሰ ምስ ቀደምኮ መፂኡ ስዒምኒ፣ ኣብ ርእሰይ ኣይተሃሰሰን እዛ ፀወታ እዚኣ። ኣነ ጥራሕ ዘይኮንኩ ግን ጋንታ ምልእቲ 11 ሰባት ወላ እቶም ተቐይሮም ዝኣትዉ ዓቢ ዓቢ ተኣሽሙ ኢና ፃሂትና፣ ኣይርስዓንን ካብ ሓንጎለይ ማለት እዩ። ኣብዚ ግዜ እዚ ኣብ ወርሒ 3 1998 እዩ ነይሩ ምስ ጋንታ ግብፂ ወይ ጋንታ እስማዒላ ክንፃወት ከለና። ኣብቲ ግዜ እቲ ዝነበረና ናይ ኩላትና ካብ ሓለፍትና፣ ኣካየድትና፣ ኣሰልጠንትና ዝነበረ ሞራል ኩሉ ተፃዋታይ ሓቦ ገይሩ ነዛ ጋንታ እዚኣ ማለት ኣብ ኣፍሪቃ ዳርጋ ተሳዒራ ኣይትፈልጥን እዮም ዝብልዋ። ንሕና ኣብቲ ግዜ እቲ ንመጀመርያ ግዜ ኢና ምስቶም ግብፃውያን፣ ንሳቶም ከዓ ፕሮፌሽናላት እዮም ዋላ ብኩሉ ነገር ማለት እዩ። ታሪክ እውን ዓብዪ ዝበዝሕ ግዜ መገሻታት ዝገሸት ግብፃዊት እስማዒልያ ጋንታ ማለት እዩ። ኣብዚ ግዜ እቲ ዓብዱ፣ ኩሉ ህዝቢ ኤርትራ ብቴሌቪዥንን ብኣካልን ተኸታተልዎ ማለት እዩ። ኣብ ደገን ኣብዝን ማለት እዩ። ናይ ዓብዱ ብፍላይ ኣብ ደገ ዝገብሮ ዝነበረ ምንቅስቃሳት ነቶም ተኸላኸልቲ ናይ ጋንታ እስማዒልያ ኣሸጊርዎም እዩ። ኣሸጊርዎም ተሃሪሞም ሲ ማዕረ ቃሬዛ ኣምፂኦም፣ ናይ ስንኩላን ዓረብያ ኣምፂኦም ንዓብዱ ሰቒሎም እዮም ኣብቲ ግዜ እቲ ንኽወፅእ ክስታይ ገይሮሞ። ዓብዱ ግን ኣነ ተሃሪመ ኣይወፅን እየ ዝብል ንዓኣቶም ክሳብ ናይ መጨረሻ ክነብዑ ዝግበሮም ናይ ዓብዱ ታሪክ ደይርስዓኒ ኣብ ሰዓት ዘሎ። ስለዚ ዓብዱ ዓብዪ ዓወት ደበለ ኣብ ንግብፃውያን እውን ዳርጋ ኣብኪዎም እዩ። ናይ ዓብዱ ርኢናዮ ኢና ኩላትና። ዓብዱ ክሰዓር የብለይን፣ ናይ ሓቦ መንፈስ ክንስዕር ኣለና ኢሉ እዩ ዝኣቱ። ኣብቲ ግዜ እቲ እውን ዓቢ ኣበርክቶ ዝገበረ ዓብዱ ሓደ ካብቶም ኣብ ሰዓት እዚ ተሰሊፍና ዝነበርና ተፃወትቲ ዓብዱ ክብለካ ክእል ማለት እዩ። ሕጂ ኣነ ተቐይረ እየ ዝኣቱ። ልክዕ ዓብዱ ሙሉእ ፀወታ ፃዊቱ ረቢሽዎም። ምስ ረበሾም፣ ብደገ እምኒ መፂዎ፣ እምኒ ህረም፣ እምኒ ድርቢሉ ማለት እዩ። ኣበ ካብቶም ደገፍቲ ዳሕራይ ብፀግዒ ፀግዒ እናኸደ ከሎ ከም ኣጋጣሚ ይሃርምዎ እሞ ወድቕ። ምስ ወደቐ ጌና ሓኪም ከይመፀ ከሎ ንሳቶም ደደይ ወፃኻ ኢሎም ደንጎላ ድርቢሉ ኣብ ቴሌቪዥን ከዓ ኩሉ ተራእዩ። ድሓር ሕሉፍ ሓሊፎም እቲ ግዜ ምእንቲ ከይጠፍእ ተሳዒሮም ስለ ዝነበሩ ሓባ ስለ ዝነበርና እዛ ዌልቸር ኣምፂኦምሉ። እዚ ሕጂ ከም ክሳይ ንሕና ከዓ ኣቲና ዳርጋ ክንበኣስ ደለይና ገለ ግን ወፂኡ ኣይተበለን ከዓ። ኣነስ ኣነ ክፃወት እየ ገለ ገለ ኢሉ መሊሱ ተገቢሉ ኣትዩ። ስለዚ እዚኣ ዘይተርስዓ ዝኽሪ እያ። ዓብዱ ከም ኩሉ ኤርትራዊ ሃገራዊ ግቡኡ ንምፍጻም ኣብ 2000 ዓመተ ምህረት ምስ ኣባላት 10ይ ዙርያ ናብ ሳዋ ኣምርሐ። ስሩዕ ወተሃደራዊ ታዕሊም ድሕሪ ምቕሳሙ ኣብ ውሽጢ መዓስከር ሳዋ ዝካየዱ ዝነበሩ ንጥፈታት ስፖርት ኩዕሶ እግሪ ንክፍለ ሰራዊቱ ወኪሉ ኣብቲ ውድድር ብምስታፍ ዓቕሙን ብሉጽ ብቕዓቱን ከርኢ ዕድል ረኸበ። ብዘይካዚ እውን ብደረጃ ጋንታታት ንክለብ ሳዋ ወኪሉ ኣብ ሙሉእ ናይ ሓይልታት ውድድራት ብምስታፍ ጋንትኡ ሳዋ ሳልሳይ ተርታ ሒዛ ነቲ ውድድር ንኽትዛዝሞ ዓብዪ ኣስተዋጽኦ ገበረ። ኣብ ታዕሊም ውድእ ምስ ኣበልና ድሕሪ ሳልሳይ ወራር ማለት እዩ፣ ከምዚ ዝግበር ናይ ሰራዊት ኲናት ጠጠው ምስ በለ ኣብ ስፖርታዊ ንጥፈታት ኢና ነጢፍና። ካብኡ ከዓኒ ዳርጋ ኩሎም ተፃወትቲ ምስ በዓል ቴድሮስ ተኽሊት እንደገና ኣብኡ ተራኺብና ማለት እዩ። ብክፍልታት ተፃዊትና ንመጀመርያ ግዜ ኣብኡ ማለት እዩ፣ ዋንጫ ወሲድና ምስ ቴድሮስ ብሓንሳእ ማለት እዩ። ልዕሊ ዝኾነ ነገር ተመስግኖ ናይ ዓብዱ ዓብደልቃድር ንክተመስግኖ ዝግባኣካ፣ እቲ ኣሰልጣኒ ቅቡብነት ነይርዎ፣ እቲ ወዲ እቲ ብጣዕሚ ተፃዋታይ ነይሩ። ምስ ብርሃን ነይሩ፣ ድሕሪ ብርሃን ድማ ናብ ጋንታ ቀይሕ ባሕሪ ኮይኑ፣ ድሕሪኡ ከም ኩሎም ግቡኦም ክፍፅሙ ሃገራዊ ኣገልግሎት ንሰዋ እሞ ምስ ወረደ ኣብ ክለብ ስፖርት ሰዋ ድማ ክጥርነፍ ድማ ንሕና ደሊና ባዕልና መሪፅና። እቲ ዝበርትዐ ፀወታ እዩ ነይሩ ሽዑ። 10 ጋንታ ኣብ ሰዋ እተን ህቡባት ህልኽ ዝመልኦ ዝነበረ ናይ ውድድራት ነበረሉ እዩ። ዓብዱ ኣብ ዓመተ 2006 ሃንደበት ካብቲ ንነዊሕ እዋን ዝተፃወተሉ ዓውዲ ኩዕሶ እግሪ ሓንሳብን ንሓዋሩን ተሰናቢቱ ብቐጥታ ናብ ምስልጣን ዓለም ይምርሑ። ክእለ ድብል ግምት ኣይነበረንን፣ ግን ሃንደበት ናይ ነፍሲ ምሕፋስ ምስ ምፀኹ፣ ኣነ ብዝበለፀ ከም ዝፍለጠሉ ብስፒድን ብፍሌክሲብልን ነይሩ። ድሕሪ ነፍሲ ምእዛዝ ምስ ኣበየት፣ ድሕሪ መርዓይ ዳርጋ 10 ኪሎ ኸውን ወሲኸ። ብድሕሪኡ በቃ ዕድል ረኺበ ናይ ምስልጣን፣ ኣብታ ጋንታ ከም ኣሰልጣኒ ኮይነ ቅፅል ምስ ዘበልኩ፣ ኣይተማታዕኩን ብነፍሲ ኣብያ ባዕላ። ግን ብጣዕሚ ስጋዕ ሕጂ ድሌት ናይቲ ስፖርት ኣሎ። እዘን ናይ ማሕበራት ፀወት እየ፣ ኣብኡ ኣለኹ ማለት እዩ። ኣብ ናይ ፀወታ ዘመኑ ዓበይቲ ዓወታት ዝተጎናፀፈ ዓብዱ ናብ ምስልጣን ዓለም ምስ ኣተወ እውን ዝለመዶ ዓወታት ኣይተጋደፎን። ናይዚ ኣብነት ንክለቡ ሳዋ ዕውቲ ናይ ሙሉእ ሓይልታት ምክልኻል ኤርትራን ፌስቲቫል ሳዋን ክትከውን ዘኽኣለ ኣጋጣሚ ክጥቀስ ይከኣል። ብዙሕ ዓወታት ኣምፅአ። ናይ ፌስቲቫል ዝነበረሉ 2006 ኣጋጣሚ ፓቸ ነይሩ ሰልጣኒ፣ እሱ ነስመራ ምስ መፀ ኣነ እታ ጋንታ ሒዘ እያ። ኣብኡ ናይ ሙሉእ ምክልኻል ናይ ፌስቲቫል ዝነበረሉ ተዓዊተ። ካልኣይ እውን 2010 ናይ ሙሉእ ምክልኻል ናይ ምክልኻል ኣሰልጣኒ ኮይነ ተዓዊተ ማለት እዩ። ኣብ ትሕቲ ፓቸ ነይረ። ፓቸ ግን ኣሰልጣኒ ኮይኑ፣ ኮርስ ናይ ኤ ላይሰንስ ክወስድ ኣስመራ ምስ መፀ እታ ጋንታ ኣነ ተረኪበያ። ከዓ ናይ ሙሉእ ምክልኻል ቀዳማይቲ ወፂአ ማለት እዩ። በዓል ዓብዱ ዝነበረሉ ኣብቲ እዋን እቲ 2006 እታ ናይ መጀመርታ ዋንጫ ዝወሰድናላ እያ። ተዘካሪት እያ ድማ። 2006 ዳርጋ ሳዋ ብምሉእ እዩ መፂኡ ብክልተ ማኪና እንተበልና ሓያል እዩ። ኣነ ኣብ ህይወተይ ዘይርስዓ እዋን ነበረሉ እዩ። በዓል ዓብዱ ዝነበረሉ እዋን እቲ ጋንታ የሴፍ ስጋብ ሕጂ ካብ ዓይነይ ዘይትርሳዕ መዕወቲት ናይ ዋንጫ ዝወሰድናላ 2006 ኣብ ከረን ህዝቢ ከረን ከይተረፈ ሳዋ ከይተረፈ ክልተ ኣውቶቡስ መሊኦም እዮም መፂኦምና። ኣይርስዖን እዩ ታሪኸይ። እቲ እዋን እቲ በዓል ዓብዱ ሰልጠንቲ እዮም ነይሮም። ሰልጣኒ ድማ ነይሩ ኣብቲ እዋን እቲ። ኣብ 2006 ግን ስጋብ ሕጂ ንዓይ ኣብ ህይወተይ ቴስታ ናይ ዮሴፍ ኣብ ስጋብ ሕጂ ትረኣየኒ ዘላ ዋንጫ ዝወሰድናሉ ንመኸተ ዝሰዓርናሉ እዩ። ስለዚ ዓብዱ ኣበርክትኡ ኣብቲ ምስልጣን ይኹን ኣብቲ ኩሉ ነገሩ ኣበርክትኡ ብጣዕሚ ፅቡቕ እዩ ነይሩ። ነታ ጋንታ ሳዋ ንኸማዕብል፣ ሒቕ ክብል፣ ላዕልን ታሕትን ክብል፣ ዝኾነ ነገር እቲ ክለብ ስፖርት ሳዋ ድማ ልክዕ ከም ገዛና ርኢናያ ነይርና ግዲ ኮይንና፣ ልክዕ ከም ገዝኦም እዮም ሪኦሞ ነይሮም። ሕውነት፣ ፍቕሪ፣ ስኒት ዝጎደለ እንዳመልኡ በዓል ዓብዱ ዝኸዱ ነበሩ ሓያላት ኣሰልጠንቲ እዮም ይብላ ብወገነይ። ዓብዱ ዓብዱ ሰላም ኣብ ዓመተ 2004 ምስ ወይዘሪት ሃና ሙሳ ኑር ቃል ኪዳን ኣሲሩ። ሰና ዓብዱ፣ ሱሄር ዓብዱ፣ ኣይመን ዓብዱ ዝበሃሉ ውሉዳት ኣፍርዩ እዩ። እቲ ዘገርም ግን እቲ ናይ ስፖርት ፍቕሩ ናብ ውሉዱ ምስግጋሩ እዩ። ኣይመን ብጣዕሚ እዩ ኩዕሶ ዝፈቱ። ኣብ ሓፂር ግዜ እንሻኣላህ ኣብ ዓባይ ጋንታ ክሪኦ። ምስ መጻውቱ ኣዝዩ ፍሕሽውን ምቕሉልን ዝነበረ ዓብዱ ኣብዚ እዋን ኣብ ዓውዲ ምስልጣን ቢ ላይሰንስ ሒዙ ይርከብ። ናይ መጻኢ መደባቱ ኸ እንታይ ይመስል? ካብ ስፖርት ክፍለ ይክእለኒ ኣነ ሙሉእ ተስፋ ኣለኒ። ኤ ላይሰንስ ጥራሕ ተሪፋትኒ። ቢ ላይሰንስ ሒዘ እውን ከሰልጥን ይኽእል እንደ። ኤ ላይሰንስ ግን ኣብ ሓፂር ግዜ ወሲደ ከሰልጥን ድሌት ኣለኒ ማለት እዩ። ዓብዱ ኣብ ምስልጣን ዓለም ኣትዩ ከሰልጥን ይኽእል እዩ፣ ብቕዓት ኣለዎ። ኣጋጣሚ ኮይኑ ምናልባሽ ምስ ናይ ስራሕ ክስታይ ፃዕቂ ክህልዎ ይኽእል እዩ እምበር፣ ኮርሳት ወሲዱ ንኽዕልምሲ ሙሉእ ደይጉዱል ብቕዓት ኣለዎ። ስለዚ ኣነ ሓንቲ ንዓብዱ ከማኽሮ ደሊ፣ እዚ ዘሎ ዝመፅእ ኮርሳት በቢግዜኡ እናወሰደ ምስኡ ትኸይድ ጋንታ ሒዙ ዓቕሚ ከም ዘለዎ ክዕልም ይኽእል እዩ። ደይተጋገየ እውን ኣብ ናይ ምምሕዳራት ኣብኡ እውን ንሳተፍ ስለ ዘሎ፣ ሕጂ ንመጻኢ ዓብዱ እተን ዘለዋ ኮርሳት በቢግዜ እንድሕር ወሲድወን ክዕልም ብቕዓት ኣለዎ። ዓብዱስ ከምቲ ዝሓለፍናዮ ማለት እዩ። ምስ ዓብዱስ ዳርጋ ቤተሰብ ኢና፣ ኣሕዋት ኢና፣ ዓርኪ ርእሲ ብሓንሳብ ኮይና፣ ክጋብ ሕጅስ የሕዋት ኢና በቃ ምስ ዓብዱ ማለት እዩ። ዓብዱ ግን ኣብቲ ናይ ምስልጣን ኣነ ክሪኦስ ደስ ይብለኒ ሕጂ ምሽ ኣለካ። እቲ ዘበሎ ተመክሮስ ብዙሕ ኣለዎ። ላይሰንስ ቢለዎ። ሕጂ ኣብቲ ስልጠና መፂኡ ንክኣቱስ እዚኣ ትምነየሉ ኣነ ማለት እዩ። ጋንታ ነይራቶ ቅድሚ ሃገራዊ ኣገልግሎት ምኻዱ ማለት እዩ። ክኸይድ ከሎ ናባይ ሓዲግለይ። እቶም ቆልዑት ኩሎም ኣብ ጋንታታት ኣትዮም፣ እቶም ዓብዱ ዘሰልጠኖም ማለት እዩ። ሕጂ ውሽጣዊ ሓይሊ ፖተንሻል ኣለዎ ዓብዱ ንኸሰልጥን፣ ከማኽር፣ ዝኾነ ነገር ናይ ስፖርት መንፈስ ገይሩ ስኒ ከብል። ሓደ ዓብዱ ፈቃሪ፣ ብነብሱ ፈቃሪ። ዋላ ካባና ትሒዝካ ዝኾነ ነገር ድሕር ጌርና ልክዕ ኣብ ነብሱ ዝመፁ ኮይ ድኹሪ፣ ብጣዕሚ እዩ ድኹሪ። ንስኻስ እዚኣ ክትገብራ ነይርካ ገለ ብለካ። ሕጂ ካብ ዓብዱ ብዙሕ ነገራት እዞም ቆልዑት ክመሃሩ ክእሉ እዮም። ዓብዱ ኣብ ምስልጣን ኣትዩ ወይ ከዓ ከም ቴክኒክ ኮይኑ ንዝኾነ ነገር ሊድ ክገብርሲ ኣነ ይማሕፀኖ ንዓብዱ። ኣነ ንዓብዱ ሕጂ እውን ምስቲ ኮርስ ዝወሰድዎ፣ ምስቲ ትምህርቲ ዝወሰድዎስ ካብቲ ስፖርት ክንፀሉ ይደልዮምን እየ። ኣብቲ ስፖርት ተመሊሶም በዓል ዓብዱ ከበርክትሉ ዝኽእሉ፣ ኣብዚ ሓፈሻዊ ናይ ስፖርት ኩዕሶ እግሪ ሃገርና ሲ ኣበርክቶ ዓቢ ክገብሩስ እሙንተ ኣለኒ። ሕጂ እውን ምናልባሽ ተጣይሱ ምስ ናይ ኩነታት ናይ ጥዕንኡ ዋላ ካብቲ ስፖርት እተኣለ እምበር፣ በዓል ዓብዱ ዝመስሉ፣ ከም በዓል ባቸ ዝኣመሰሉ፣ እዚኦም ኣሰልጠንቲ እዚኣቶም ቀጻሊ ኣብቲ ዓውዲ ስፖርት እንድሕር ዝኣልዩስ፣ ንስፖርት ሃገርና ከማዕብልዎ ይኽእሉ እዮም። እቲ ምስታፎም ኣብቲ ስፖርት ድማ ክነጥፉስ፣ ብወገነይ ዝለዋዎም፣ ከም በዓል ዓብዱ ድማ ምስ ጠባዮም፣ ምስ ዲስፕሊኖም፣ ምስ ስነ ስርዓት ናይ ስፖርት ሒዞሞ ዝነበሩ፣ ናብዞም ወለዶታት ከመሓላልፉልና ክእሉ ዝብል ተስፋ ስለ ዘለኒ፣ ስፖርት ክርሕቕዎ የብሎምን ይብል። ኣነ ብዛዕባ ዓብዱ ኣብ መወዳእታ ክብሎ ዝደሊ፣ ብኡ ኣቢለ ከዓ ንኩሉ ኣፍቃሪ ስፖርት ክብሎ ዝደሊ፣ እቶም ተፃወትቲ ዝልለዩሎም ፍሉያት ኣምራት ናይ ኩዕሶ እግሪ፣ ከም እዚ ናይ በዓል ዓብዱ ቅልጡፍን በሊሕን ተሃላላኽን ተፃዋታይ እዩ። እሞ ከዓ ኣጥቃዓይ ኮንካ ከምኡ ክትከውን፣ ኣብ ውሑዳት ሰባት ዝርከብ ጸጋታት ስለ ዝኾነ፣ እዞም ከምዚኦም ዓይነት ተፃወትቲ ንዝመጽእ ዘሎ ወለዶ ዘሰጋግርሉ ባይታ፣ ናይ ስነዳን ምስግጋር ናይ ኣፀዋውታን እንተዝፍጠር ደስ ምበለኒ። እዚ ኸዓ ንምልከት ተልካኒ ብቐንዱ ንእንዳ ዜና ይኹን ንኻልእ ናይ ዶኩመንቴሽን ስራሕ ዝሰርሑ ሰባት፣ እዞም ፍሉይ መለለዪ ዘለዎም ተፃወትቲ ናቶም ምንቅስቓስን ናቶም ኣፀዋውታን ብፍሉይ ተሰኒዱ ከምዚ ሃይላይት ኮይኑ ናብ ሰባት መምሃሪ ተዝኸውን ደስ ምበለኒ እብል።